ሰላምን ጥዕናን ንምነየልኩም ዝኸበርኩም ተኸታተልትና፣ ካብዚ ካብ ከተማ ኣስመራ እንዳ ኮርያ ዝፍለጥ ኣባይቲ ኢና ንርከብ ዘሎና። ዝሓለፈ እዋን ቀዳማይ ክፋል ናይዞም ክልተ ኣብነታውያን ሰብ ሓዳር ልዕሊ 50 ዓመት ኣብ ቃል ኪዳን ጸኒዖም ዝነብሩ ዘለዉ፣ ንኻልኦት እውን ኣብነት ምእንቲ ክኾኑ ኢልና ኢና ቀዳማይ ክፋል ኣቕሪብና ገሊጽናልኩም ምንባርና ይዝከር። ኣብቲ እዋን ዝተኸታተልኩም ፒቲ ኦፊሰር ቢንያም ክፍለማርያም ከምኡውን ወይዘሮ ባህርዛፍ ኣብርሃ መብራህቱ ኣብ ገዝኦም ኢና ንርከብ ዘለና። ሕጂ እውን እዞም ብድሕሪት ትርእይዎም ዘለኹም ጴጥሮስ ወዶም እዩ፣ ካብ ኣሜሪካ ዋሽንግተን ዝመጸ። ዌልካም ጴጥሮስ፣ ዋሽንግተን ዲሲ ዌልካም። ወዶም እዩ ማለት እዩ። እልልታ ኸዓ ጓሎም፣ ክልተ ደቆም ኣብ ዘለዉ። ሓሙ ንጴጥሮስ ከዓ ኣቶ ኣብርሃ ምስጉን፣ ወይዘሮ ምዕራፍ ገብረስላሴ ከዓ ሓማቱ ማለት እዩ። ከምኡውን እዛ ትርእይዋ ዘለኹም ኤልሳ ሳምሶን ኣካል ናይዚ ገዛ እያ፣ ብፍቕሪ ካብዚ ገዛ ለይትን መዓልትን ዘይትፍለ እያ። ከምኡውን ገዲም ተጋዳሊት ሓፍትና ሲስተር ይርጋኣለም ፍስሃጽየን፣ ኣጋጣሚ ኣብቲ ናይ ባጽዕ እውን ስለ ነዕልል ምስኡ ገለ ናታ ዝኽሪ እውን ከተካፍለና እያ። እንቋዕ ደሓን መጻኹም። ኣሜን። Thank you። ኣራይ። እሞ ክንቅጽል፣ ፒቲ ኦፊሰር ቢንያም፣ ብኣኻ ክንጅምር። ናይ ባጽዕ ኢና በጺሕና ነርና። እወ። እስከ ባጽዕ መዓስ ኢኹም ከይድኩም? ኣብኡ ዘጋጥመኩም ዝነበረ ኩነታት ትዝክሮ ከተካፍለና። ባጽዕ 1981 ዓመተ ምህረት ኣብ ወደብ ከም ትራፊክ ኦፊሰር ኮይነ ስራሕ ጀሚረ። እወ። ቅድሚኡ እውን ኣብቲ ጥቓ ገዛና፣ ኣብ ኣፍ ደገ ገዛና ባሕሪ ነይሩ። ኣብኡ ንኸይድ ኢና። ብሕልፊ ዛፍ እወ። ምሕምባስ ብጣዕሚ እያ ትፈቱ ነይራ። ትሕምብስ እያ። እንቁርዖብ ዓይነት እያ። እወ። ጽቡቕ እያ ትሕምብስ። እወ። ይከታተላ ነይረ። እወ። ባጽዕ ዳርጋ ኣብ ምሕምባስ ኢኻ ተሕልፎ ግዜ፣ በቲ ሰላም ግዜ። እወ። ፍቕሪ ኩሉ ኣለዎ ከምዚ ናታትኩም እኮ። እወ፣ ፍቕሪ እውን። ፍቕሪ እንተዘይሃልዩ እኮ ኣብ ምሕምባስ ኣይኮነን፣ ኣብ ምጥላቕ እውን ኣሎ። ንግሆ ኣብ ባሕሪ እየ ዝኸይድ። ዋ፣ ምስ ስድራይ ነጊረካ እንዲ ቅድሚ ሕጂ ብጓንቲ ከም ዝዓበኹ። እወ፣ ጓንቲ፣ እወ፣ እወ። ኣሮራ፣ እወ፣ ንዘይተኸታተሉ ምናልባት። ናታለ ክኸውን ከሎ ልደት፣ እወ፣ ትኸዲ። ዕረፍቲ፣ ዝተረፈ ካብ ትምህርቲ ኣይከይድን እዩ ነይሩ። እወ። ድሓለፈ ቤት ትምህርቲ ግን ኣቦይ ሒዙና ንባጽዕ ኸይድ። ኣሎራ ቴንዳ ይግበር ኣብ ጎርግሱም። እንታይ እሞ ክብለካ፣ እቲ ህይወት ዝተሓለፈ ካልእ እዩ። ሕጂ ብኡ ዝኣክል እየ ባሕሪ ፈትየ። እወ፣ እወ። በቃ ንሱን ቀላጽሙን። ሕጂ ከምኡ የለውን ኣወዳት፣ ኣይረኣኹን። ፈጺምኪ? የለውን። ርኢኺ፣ ኣብ ዓይንኺ እንዲ ኣትዩ? የለውን፣ ሕጂ ስቕ ኢሎም እዮም። ንጎርጉሱም ምስ ከድና፣ ኣብ ጎርጉሱም ከዓ ግደፎ፣ ታእሽሙ ገይሩ፣ መሐንበሲ ገይሩ፣ እቲ ቀላጽሚ ወፂኡ፣ እቲ ሕብሪ ዲዛይን ዘሎ ናይ ኣፍ ልቡ ናይ ኢዱ ቦይለየ ኸኢለ ሽዑ። እዚ ደኣ ክንደይ ጽቡቕ እዩ ዝወዲ ኢለ ሽዑ። ኣነ ከዓ ቢጊኒ እየ ገይረ ነይረ፣ እቲ መሐንበሲ ቢጊኒ እዩ ነይሩ ናተይ። እወ። ደሓር፣ ንእስቲ ሓንቢስኪ ዶ ትኽእሊ ኢሉኒ። ኣይክእልን ኢለ እምበር ኣነ ምስ ስድራይ ይኸይድ እየ ነይረ። እወ። ንዒ በሊ ከምህረኪ ኣብ ዝበጥ በሊ ብለኒ ሕሰብ እሞ። ዋ፣ ንዓ በለራ ኢለቱ ንሱ ትፈቱ። በጥ ከዓነ ኣብ ርእሲ ምስ ከድና ኣብ ዲም ዝኾነ ቦታ ኮፍ ኣብለኒ፣ ማለት ንእሽተይ ዲም ዘለዎ ክቡር እዩ እቲ ገዛ። ኮፍ ንብል። ሕጂ ኣብኡ እንታይ ከዕልለካ ትሓስብ ዮናስ? ብዛዕባ ፍቕሪ ድዩ ደዕልለካ? ሕጂ፣ እሞ ኣዴኺ ኸ ደሓን ደላ ብለኒ። ዋ፣ ኣደይስ ደሓን ኣላ። እወ። እወ፣ ኣቦ ኸ ብለኒ። እወ፣ ኣንታ ኣቦይ ደሓን ኣሎ። ምኽንያቱ ኣነ ትምህርቲ ጥልያን እየ ተማሂረ። ቦቴጎ ሳንታ ሴምፕሬ ባሕሪ ዳኣቱ ኣለ ሴቴ ሴምፕሬ ቢንያም ስራሕ ምስ ወፈረ ዝደለያኒ ደቂ ኣንስትዮ ባሕሪ እየን ዝረኽባኒ። ክሳዕ ክንደይ ባህታ ፈጥረልክን ባሕሪ? ባሕሪ እቲ ፍጥረት ናይ ኣምላኽ እዩ ዘርእየካ። ካበይ ናበይ ይምለስ ናይ እግዚኣብሄር ነገር ኮፍ ኢልካ ክትሪኦ ከለኻ ከመይ ኢሉ እዩ ከምዚ ገይርዎ፣ ዶብ ገይርዎ ኢልካ ስኒ ፍጥረት ኣምላኽ ኣብኡ ኢኻ ትዕዘቦ ዮናስ። እግዚኣብሄር ሰናይ መቸም። ድፍረትካ ኣሎ። ድፍረት ኣሎ፣ መልክዕ ኣሎ፣ ጉብዝና ኣሎ፣ ማዶና ሰባበ። ገለ ነይሩ ኣብኡ ብፍላይ ኣብ ባፅዕ ቅድሚ እቲ ናይ 91 ድሓር ናብኡ ክንመፅእ እንዲና። ቅድሚኡ ንኣብነት ሲ ካብ ገዛ ቢንያም ሲ ኣይወፅን ነይሩ፣ ካብ ገዛ ኣይትወፁን ነይርኩም። እስከ ብዛዕባ እዚ። ዕላልና ኣይውዳእን እዩ ነይሩ ዮናስ። ቀዳም ድሕሪ ኣትዩ ሶኒ እየ ንስርሑ ድኸይድ። ኣይወፁን። ኣይወፅን እዩ። ቡን ነፍልሕ፣ ንዕልል፣ ንስሕቕ። ሕጂ እተን ጎረባብቲ ከምኡ ስለ ዘይፈልጣ ወይ ኣብዚኣ ደሎ ሰብኣይ እኳ ገለ እያ ገይራትሉ፣ ሶኒ እዩ ድወፅእ፣ እንታይ እዩ ኮይኑ ብላ። ከልቢ ከዓ ገለ እወ። ድሓር ከልቢ ከዓ ነይሩና በዓል ጴጥሮስ ዝፈትዎ ከልቢ። ንሹቕ ክኸይድ ከለኹ እቲ ከልቢ ስጋዕ እታ ሚኒባስ ትሰቕለኒ ምሳይ ይኸይድ። ምስ ተሰቐልኩ ይምለስ። ሕጂ እንታይ ይብላ፣ እዋ ንሰብኣያ ጥራሕ መዓስ ኮይና ተላይ ነቲ ከልቢ እያ ገይራትሉ። ራይ ፒተር ዌልካም፣ እንኳዕ ደሓን መጻኻ። ካብ ዋሽንግተን ዲሲ ኢኻ መጺኻ ዘለኻ። ድሕሪ ክንደይ ዓመት ይኸውን ኣሎ? ዳርጋ 36 ዓመት ይኸውን ኣሎ። ድሕሪ ናጽነት ኣይመጻኻን? ኣይመጻኹን። ሕራይ ቅድሚኡ ከመይ ጸኒሓትካ እዛ ሃገር? ኣነ ወዲ 14 ዓመት ከለኹ እየ ወፅየ። ብዙሕ ኣይዝክርን እየ ከመይ ከመይ ከም ዝነበረ፣ ግን ኣብቲ ህይወት ስደት እቲ ህዝቢ ከምዚ ናይ ዓድና ብዙሕ ምቅርራብ የብሉን። ኣብዚ ምስ መጻኹ ጎማ ነፊሱኒ የማንን ጸጋምን ሰብ መፂኡ ንክሕግዘኒ ኣነ ከምዚ ካልእ ነገር መሲሉኒ ኖ ናበዮም ዝመፁ እንደለዉ ኢለ ድሓር ክወስዱለይ ኢልካ። ግን ክሕግዙኻ በቃ ናይ ብሓቂ ተሓጒሰ። ብዙሕ እቲ ህዝቢ ፍቕሪ ዘለዎ ህዝቢ፣ ምትሕልላይ ዘለዎ ህዝቢ። ኣብቲ ንነብረሉ ዓዲ ግን ኣለካ ምሽ ሰብ ናቱ do your own business እዮም ዝብሉ፣ ናቶም ጥራሕ እዮም ዝገብሩ። ናይ ካልእ ኣብዚ ሰብ እንዳተባኣሰ ከሎ ስርሖም እዮም ዝገብሩ። ኣባኻ መፂኦም እንታይ ትገብር ገለኻ ትገብር ኣለኻ ገለምታት ኣይብሉን እዮም። ኣብዚ ግን ናይ ብሓቂ ገሪሙኒ ንብለካ ትግርኛ ክዛረብ ሞ ዝፍትን ዘለኹ። ፅቡቅ ፅቡቅ ፅቡቅ። ሶሪ እንድሕር ኢንግሊሽ መሊቑኒ፣ ግን ናይ ብሓቂ ብዛዕባ ዓደይ ዝመፅኣ ከዓ ንደቀይ ንከምፀን ሓንቲ ደሊና ትበሃል 23 ጌራ፣ ሓንቲ ናኦሚ 17 ጌራ፣ ኣብኡ ተወሊደን እየን ዓብየን። ዓደን መፅአን ክሪኣ ዓብዪ ትፅቢት እዩ ዘለወን። ፅቡቅ። እንቋዕ ኣነ ቀዲመ መፃኹ። እቲ ፕላን ዝነበረ ኩላትና ብሓንሳእ ክንመፅእ እዩ፣ ግን ኣጋጣሚ ባባ ተፀሊእዎ ሃንደበታዊ እየ መፅየ። And the same time ከዓ ፅቡቅ ኮይኑለይ፣ ኣነ ኤክስፕሌን ክገብረለን እዩ ፅቡቅ ገይረ ምስ ከድኩ ክመፃ ከለዋ ብዙሕ ሳፕራይዝ ኣይኮናን እየን ኣለካ ምሽ ምስቲ ቢኮዝ ዓድና መንእሰያት መብዛሕትኡ ሕጂ ብኢንተርኔት እዮም መንሽሙ ዝገብሩ ኖ። ሕጂ እቲ ሪል ላይፍ ኣብዚ ዘሎ እቲ ህይወት ኣሎ ኣብዚ ቤስት ፍሬንድስ ኮይና ማለት እዩ። ንሱ ኣነ ገለ ክዛረብ ከለኹ ከምዚ ይበሃልን ይግደፍ ከምዚ ኢኻ ቢኮዝ ኣብቲ ናይ ስደት ኣብ ደገ ምዕባይ ቁሩብ ምስ ሕብረተሰብና ክራኸብ ከለኹ ቁሩብ የጋጭወኒ ዝብለካ ከለኹ ኣነ ዝመሰለኒ ይዛረብ፣ ብድሕሪት ከዓ ከም ካልእ ይሓስብ ሰብ። ንሱታት ቁሩብ ኣብ መንሽሞ ምሂሩ መንሽሙ ገይሩኒ ያ። ፅቡቅ ፅቡቅ ዝኽሪ እዩ። Thank you ፒተር። እስኪ ናብ ናይ ማርዶካይ ኣላ ንሜዳ ከይድ ከሎ ኢልክ ዘዕለልክና ቅድሚ ሕጂ፣ እቲ ምልክታት እንታይ እዩ ነይሩ? ካብ ኣዲስ ኣበባ እዩ ተመሊሱ ንባፅዕ። እስከ ንሜዳ ከይድ ከሎ ከመይ ነይሩ ባህርዛፍ? እንታይ መስለካ፣ እንታይ ረሲዑ መስለካ ጴጥሮስ? ድምፂ ንሰምዕ ተኹሲ። ሕጂ እቲ እንታይ እዩ እቲ ዕሽነት ከምዚ ተጋዳላይስ ደይመውት እዩ ዝመስለና ነይሩ። እዚኣ ናይ ሻዕብያ እዚኣ ናቶም እያ ንብል ባዕልና ፅን ንብል። ድምፂ ብኔው ስማዕ ነይሩ። ደሓር ኣብ ኣፍ ደገ ኢኻ ፅን ትብል ኖ ከምዚ ኢልካ ኩልኻ ናይ ወደብ ሰራሕተኛ በዝን በዝን እዩ እቲ ገዛ። ሽዑ ቢንያም ጠጠው ኢሉ ነይሩ ምሳይ። ደርሆ ኣብ ደይ ሰዓቱ ደርሆ ከዓ ባፅዕ ስፖስታቶ እንዲ ዝኸውን ካካ ይብል። ሰዓት ክንደይ ማለት እዩ? ሰዓት 2 ናይ ለይቲ እዩ ዝትኮስ ዘሎ። ደሓር ቢንያም "What do you mean ደርሆ this time?" ኣሃ፣ መብራህቲ ርእዩ። ሽዑ እቲ ኩሉ ሰብ ተሓቢኡ ነበረ፣ ብሰሓቅ ይመውት። ዋ ናይ ጦር ከዲኖም የምፅዎ። ሕጂ ቢንያም ናብ ቢንያም ከይዱ ሓደ ኣምሓራይ ቤተሰብ ካሎ ብልዎ። ኣነ ኣምሓራይ ቤተሰብ የብለይን። ሞና ዓንዶም ዝንህልካ ኣብዛ ኣፍ ደገ ብልዎ። ተራእዮ፣ ኣነ ወዲ ከምዚ እየ ከምዚ እየ፣ ኣብ መብራህቲ ሓፍትኻ ድውለድ እየ ገለገለ ብሎ። እምበል ንዓናይ ገዛ ኣነ ኣምሓራ ዘመድ የብለይን ንዓናይ በል ኢሉ ሞተር ሳይክል ሰቒሉ መሰምፆ። ንሕና ምስ ረኣኽዎ ብፍኔስትራ፣ ዋይ እዚ ቢንያም ስታይ ገለ ዳ ኣምሓራይ ሒዙለይ ድመፅእ ኢለ ይገርመኒ። ዋ እዚ ረእዩ ወዲ ብርሃት ሓፍተይ ዝወለደቶ እያ ገለ ብለኒ። ከመይ እዩ ንምንታይ መፂኻ ተበልኮስ፣ ኣብዚ ከዓ እንታይ እዩ ሒዙ ገመድ ንእሽተይ። እንታይ ድኾነ እዩ ዝገመድ ተበልኮ፣ ሻዕብያስ በዚ ኣሲርኩም ኣምፅዋ ኢሎምና። ዋይ ንእንኩሉ ኪዱ ብለና። መን እዮም ከምኡ ዝብሉ? ተጋደልቲ። እወ ተጋደልቲ። ምክንያቱ ፀረ ነፈርቲ ገይሮም ሽዑ ፀረ ነፈርቲ ንፈልጦ ኢና ነርና። ኪዱ ብሉና ክንከይድ እርጋኣለም ገርመካ እዩ። ተጋዳሊት። ቢንያም ደለልያ ጓል ሓፍቱ ኣነ ለልያ እርጋኣለም ምብላ። ኣንጀሊና ድኺ ትብለኒ እሳ ትገግየኒ። ኣንጀሊና ይኩንኩን ዛፍ እየ ይብላ። እውይ ዛፍ ኣነ ደኣ ከምዚ ከዳድና ክደይፈልጠኪ ናይ ፈረንጂ ንክትክደኒ ነርኪ። ክዳንኪ ሓፂር ኣይትቁነኒ ገለገለ ኢላትኒ። ንዑ በሊላ ኣብ በዓቲ ወሲዳ ጥሜት ኣሎ ድኻም ኣሎ። ቢንያም ፀባ ከምዚ ገይረ ምስ ሓስክዋ እርጋኣለም ዳሃበትንስ ኣይፈንኽዋን እዩ ድብል። ፀባ በፅቢፃ ገለ በፅቢፃ ኣጆኹም ትብለና። እንታይ ኣጆኹም ዳ ክትሕዝዋ ድኹም ናይ ብሓቂ ዋላ ክትሃድሙ ኢኹም እብላ። ብልዕለይ ኮይና ንዓይ ኣጆኻ ክትብል ኣይትፍራሕ ክትብለኒ ከላ ኣድኒቐዮ እቲ ናታ። ብሓቂ ፍሉይ ታሪክ እኮ እዩ እዚ። ቀሊል ነገር እኮ ኣይኮነን እዚ ጥቀስ ዘሎ። በቲ ፍርሒ ኣለኩም፣ ሸበድበድ እዩ ዘሎ። በቲ ከዓ ድሕሪ ክንደይ ዓመት ተጋዳሊት ኮይና ክትረኽባ ከለካ ብሂወት ፍሉይ ነገር እዩ። እሞ ፅቡቅ ኣጋጣሚ ኢና ተራኺብና ዘለና ሎሚ ገዲም ተጋዳሊት ይርጋኣለም። ካልእ እዋን ኣብ በይንኺ ነዊሕ ማለት ቀሊል ኣይኮነን ገድላዊ ታሪክኪ ብዝምልከት ካብ ዝወፃ ኩሉ ክሳዕ ዝኣተ ኩሉ ዕላል ክትገብርልና ተስፋ ንገብር። ሕጂ ግን ኣብዛ ህሞት እዚኣ ኣብዛ ዝብልዋ ዘለዉ እስከ ዝኽርኺ። መጀመርያ የቐኒለይ። እዚ ታሪክ እዚ ታሪክና እንዳ ፒቲ ኦፊሰር ቢንያም ጥራሕ መስል እምበር ነዚ ምልዓልኩም ነቲ ኣብ ባፅዕ ዝሓለፈ ስቃያትን መከራን ናይ ብምሉእ ህዝቢ ኤርትራ ነዚ ዘሎ ወለዶ ብተዘዋዋሪ መንገድስ ዝግለፀሉ ዘሎ ኮይኑ እዩ ዝስምዓኒ። ብሓቂ። ናይ ብሓቂ እቲ ታሪክ ዋላ ኣብታ ውሽጢ እንዳ ቢንያም ጥራሕ ደይኮንኩ ዝሪኦ ዝነበርኩ ሲ ብኣካል ብዙሕ ሬሳ ናይ ገባር ሰጊርካ ክትከይድ እቲ ጥሜት እቲ ወዝቢ ከምዚ ዛፍ ክትገልፆ ዝፀንሐት እቲ ረኻኽባ ወዝቢ እዩ ነይሩ። ኩናት ፅዕፁዕ ነይሩ። ዝውጋእ ተወጊኡ ዝስዋእ ተሰዊኡ እቲ ዓወት ከዓ እናቐፀለ ከይድ ነይሩ። ኣብኡ ውፁ ምስ ተባለ ከም ጅሆ እንዲሒዝዎ ነይሩ ከምቲ ብታሪክ ትፈልጥዎ ነቲ ህዝቢ ከም ጅሆ ምስ ሓዞ ህዝቢ ክወፅእ ከም ዘለዎ ገለ ብተደጋጋሚ ብኣብያተ ክህነት ይኹን ብሰራዊት ጌርካ ገለ ብናቶም ምርኮኛታት እንዳሰደድካ ተለሚኖ ኣብዮም። ብዝኾነ እቲ ተኹሲ እቶም ህዝቢ ከለውኡ ተገይሩ ብውሕልል ኣገባብ ዝመውት ናይ ወተሃደራት ኣቀታትላ ተዘይኮይኑ እቲ ካልእ ደሓን እዩ ዝኾኑ እንዳ ቢንያም ከም ሰቦም ንእንኩሉ ወፁ ማለት እዩ። ሕጂ ንዓኣ ኣነ ተቆኒና ረጒዳ ገለስ 13 ዓመት እዩ ማለት እዩ። ሕጂ 13 ዓመት እዩ ዝኸውን ዘሎ ማለት እዩ። ከለልያ ኣይከኣልኩ ርኢ ምስ ኣበላኒ ግን ንሳ ውይ ይርጋኣለም ውይ ይርጋኣለም ኢላ ድሓረይ ናባይ መፂኣ ሕውፍ ኣቢላኒ። መን ኢኽቲ ኣንጀሊና ግላስ ግዲኺ ገለ ኢለያ። ሕጂ እቲኣ ወይዘሮ ኣንጀሊና ቤተሰብ እያ ኩሉ ግዜ ፅብቕቲ ቁንንቲ ገለ እያ ነይራ። ንዓ ኮይና ተራእያትኒ ኣንጀሊና ግላስ ግዲኺ ኢለያ። ኣነ እምበር ዛፍ ኢላኒ። ሕጂ እታ ዛፍ ኣይተረዳእትንን። ባህር ዛፍ እየ ዝፈልጣ ነይረ ማለት እዩ። ድሓሪ ቢንያም ዋ ምስ በለ ከም ገለ ተሰሚዕኒ። ሕጂ ቢንያም መፂኡ ማለት እዩ። ድሓረይ ማርዶካይ ከዓ ፈዚዙ እንታይ እዮም ሪኦ ክረኺቦም ኢሎም። ድሓሪ መቸም ዝኾነ ሕንቕ ኢለ። እወ፣ ግድን። እተ ቆልዓ ተወጊኣ፣ ክርስትያን ከምኡ። እወ። መቸም ብዝኾነ ከቢድ እዩ ነይሩ ሽዑ። እወ፣ ቀሊል ይመስል ከተዘንትወሉ። እወ። እወ፣ ናይ ሞትን ሕየትን ኩነት እዩ ነይሩ። ብሓቂ። ሃገራውነት ናይ ማርዶካይ ከዓ በዚ ኣጋጣሚ እዚ፣ ጽቡቕ። ክገልጾ ደሊ። ግርም ይርጋለም። ካልእ እዋን ኣብ በይንኺ ገድላዊ ህይወትኪ ካብ ዝተሰለፍኩሉ ክሳዕ ዝኣተኹሉ ክተዕልልና ተስፋ ንገብር። Thank you። ምናልባት ዛፍ እንታይ ኣላ ትውስኽያ? እንታይ ኣላ ትገርመኒ መስለካ ናይ ገድሊ ነገር፣ እተን ኣዋልድ ኣዝየን ብርቱዓት እንድየን እተን ተጋደልቲ። ሕጂ ኣብ ባጽዕ እንዳተዛወራ ከለዋ ሓደ ወድን ክልተ ኣዋልድን እንዳኸዱ ከለዉ ሕልፍ እንድሕር ኢሉ ተጋዳላይ ልብኻ ኢኻ ትመልኦ። እቶም ዶ ንዑ ዶ በቃ ፍጹማት ደይጋገዩ ገለ ጌርካ ኢኻ ትወስዶም መላእኽቲ። ደሓር ሰበይቲ ክልተ ፍንጃል ቀሪባ ኣርማድዮ ፍቕቕ ኣቢላ እተን ኣብኡ ዘለዋ እተን ባጽዕ ዘለዋ ኣብኡ ከለዋ ብድፍነ እወ። ቡን እንዳሰተየት እተው እዞም ደቀይ እተው ትብሎም። ማማ እዮም ዝብሉ እንዳሓለፉ። ሰለስቲኦም ሓንቲ ጓልን ክልተ ወዳትን ኣትዉ። ሕጂ ከተእትዎም ከላ እታ ኣርማድዮ ብሕቖኣ ገይራ ዕጽው ተብላ። ኣብ ኣምሓራ ኣሎ እቲ ኣርማድዮ። ቡን ኣፍሊሓ ተስትዮ ዘላ። ተረዲእካ? እንታይ ከዲናቶ ዙርያ? ዋዕ። ወ ዳሕራይ ቀንዲ ኣራኺቡና ዘሎ ናታትኩም ልዕሊ 50 ዓመት ኣብ ቃል ኪዳን ጸኒዕኩም ብፍቕሪ ክሳዕ ሕጂ እውን ከም ንርእየኩም ዘለና ፍቕርኹም እናተሓደሰ እዩ ዝኸይድ ዘሎ። ኣብዚ እዋን እዚ ብፍላይ ኣብ ደገ ደቂ ዘለዎም ብዙሕ ነገር እዩ ዝረአ ዘሎ። ደቀን ስለ ዝሰዱለን ኣንስቲ ክሳዕ ምፍትሕ ዝበጽሓ ንሰብኡተን ዝንዕቃ ኣለዋ ንርኢ ኣለና። እቲ ቃል ኪዳን ኣብ ሓደጋ ወዲቑ ኣሎ ክትብል ትኽእል ኢኻ። ኣብ ገለ ሓደ እቶም ኣብ ደገ ዘለዉ ንወለዶም ከመይ እዮም ክኣልይዎም ዘለዉ ኣብ ውሽጢ ሃገር ዘለዉ? እተን ኣዴታት ብፍላይ ኣብ ደገ ዘለዉ ደቀን ብዝሰዱለን በይነን ድየን ተጠቀምቲ ክኾና? ንሰብኡተን ክንዕቓ ከግባእ ድዩ? ብኡ ርእሰን ምስ ከኣላ። ሕጂ ከመይ ክኸውን ዘለዎ? እስኪ ወይዘሮ ዛፍ ከም መዛዘሚ፣ ብፍላይ ካብ ደገ ዘለዉ ብዙሓት ይከታተልዎ ስለ ዘለዉ። ኣነ እንታይ ብል መስለካ? እወ፣ ኣነ ክብል ዝደሊ ነቶም ኣብ ወፃኢ ኮይንኩም ስድራና ይምፁ፣ ቁሩብ የዕርፉ፣ ይተሓከሙ ትብሉ ክትፅውዕዎም ከለኹም ኣነ ዝብል ክልቲኦም ብሓንሳብ ኖት ኣደ ጥራሕ ዘይኮነስ ኣቦን ኣደን። እሞ ዝኸበርኩም ስድራ ቤት፣ ኣብዚ ንዛዝም ኣለና። ኣልማዛዊ የብቅዕኩም። ልዕሊ 50 ዓመት ኣብ ቃል ኪዳን ጌርኩም ኣለኹም። ከምኡ ፍርያት ደቂ ደቅኹም ከዓ ክትርእዩ፣ እቲ ፍቕርኹም ከዓ ንኻልኦት ኣብነት ክኸውን በዚ ኣጋጣሚ ንሕና እውን ትምኒትና እዩ። ዕድመን ጥዕናን ንምነየልኩም። ክቡራት ቤተሰብ ከዓ ከምኡ ዕድመን ጥዕናን ንምነየልኩም። ሰላም።